መን ኣሎ ዝዳረግ ምስኦም? መን እዩ ደፊሩ ዝዛረብ ብኦኦም? መቐረት ስድራ ከይዓጀቦም፣ ንእስነት ህይወት ተባኢሎም። ዝመኸኹ ከም ሽምዓ ንናጽነት፣ ዝሓረሩ ብባሩድ ንሓርነት፣ ዝሓለፍወ ንልኡላውነት፣ ዝተሰውኡ ኣብ ግስጋስ ልምዓት፣ ክቡራት ደቂ ዝሓላል መሬት። እቲ መትከሉ ዘጽንዐ፣ ኩሉ ግዜ ምስ ኮርዐ፣ ተዛሪቡ ምስ ረትዐ። እቲ ሃገረይ ዝበለ፣ እቲ ዕርፉ ዘየስፈለ፣ ተኾሊዑ ተርኒዑ እናሃለ። እቲ መርገጺኡ ዘይፍለጥ፣ ምስ ዝረኸቦ ዘቃላውጥ፣ ሓቂ ሰሚዑ ዘዕለብጥ፣ ኣብ ዝወዓሎ ዘይሓድር፣ ባንዴራ ተሰኪሙ ሰባት ዘደናግር፣ ኣብ መወዳእታ ባዕሉ ዝቖርር፣ ዝፈኩስ ዝሓርር። እሞ ንሕናኸ እንታይ እዩ ግደና? ዓቕምና፣ ሓሳብና፣ ራእይና ኣለና ዶ ኣብ መትከልና? ንኺድ ንእመን ንስምዓዮ ሕልናና፣ መታን ክበርሃልና መስርዕና ምዃኑ ድርዕና። እሞ ነቶም ዘንደልሃጹ ካብ ሓዲድ ዝወጹ ናብ ደንብኦም እንተመጹ ዝስዕብ ዘረባ የድምጹ። ንዘረባ ድዩ? ወርሒ ሰነ ንግንቦት ትትክእ፣ ዕለተ ከቢድ ዝኽሪ ሒዛ ትመጽእ። ርዝነት ወርሓ መዓልታ ሕልና ይገዝእ። ተዘክር ነፍስና ክንፍትሽ ክንምርምር ብግቡእ። እቲ ቃል እንኣትዎ ክንፍጽሞ፣ እቲ ሕልናና ዝነግረና ክንርዕሞ፣ እወ፣ እቲ ሕድሪ ክንስከሞ፣ እቲ ቃል ጀጋኑ ኣእምሮና ዝደጋግሞ። ንዘረባ ድዩ ንግዜ መሕለፊ፣ ንይምሰል ድዩ ንመልሓስ መለፍለፊ፣ ንምምናይ ድዩ ከም ኣመል ከም ወልፊ፣ ንምንታይ ግን ንፈጥር ንሕልናና መዐንቀፊ? ብተግባር ባዕልና ንኽእሎ እንከሎ፣ ቅንዕና መትከልና ምሳና እንተ ደኣ ኣሎ፣ ዕላማና ራእይና ኣብ ግንባርና ምስ እንሰቕሎ፣ ካብ ዘረባ ሓሊፉ ኣብ ተግባርና እዩ ዘሎ። ባንዴራ ሒዝካ ሃገራዊ ምባል፣ ኤርትራ እናበልካ ጥቕምኻ ምቕዳም፣ ሓሳባት እናጋጨኻ ምትንዃል፣ ብቐንጠመንጢ እናበልካ ሸንኮለል። በቃ ንለብም፣ ዕሽነት ይኣክል። ሰለ መጸ ካብ ምድርዳር መብጽዓ፣ ተኪዝና ዘሚርና ወሊዕና ሽምዓ፣ ሕልናና እናበለ ኣውዓ፣ ረዛን ወርሒ በጃኹም ከይነግድዓ፣ ብግብሪ ይኹን ሕድሪ ከይንገፍዓ። ንዘረባ ጥራይ እንተኾይኑ ዝኽርና፣ ንይምሰል እንተኾይኑ ቃላትና፣ ንረኣዩለይ ንዝኸውን ንብዓትና፣ እንታይ ደኣ ባንዴራ ዘትሕዘና? እወ፣ እንታይ እዩ ሃገረይ ዘብለና? ዘጠራጥር ከይከውን ብህይወት ምህላውና። ስለዚ ዝኽርና ይኹን ብኽብሪ፣ ከነተግብሮ ዘለና ጽኑዕ ሕድሪ፣ ዘረባ ገዲፍና ነቐድም ስምሪ፣ ሕልናና ንስምዓዮ እቲ ሓቀኛ መኻሪ፣ ብሃተፍተፍ ዘይኮነ ብልቢ ብግብሪ። ሽዑ ዕዳና ምኽፋል ንጅምር። ሕልናና መልሲ ረኺቡ ይሃጥር። መብጽዓና ተሓዲሱ ትንፋስ ይፈጥር። ትርጉም 20 ሰነ ይፍጸም ብተግባር። ሰማእታትና ይቐስኑ፣ ሕድሮም ይሰምር። ዘለዓለማዊ ዝኽርን ክብርን ንስዋኣትና።